ጾታው ድሌት ምጥፋእ ናይ መትሎ ዘይምልዓል ወይ ቀልጢፍካ ምውዳይ ይጸግመካ ዶ? ካብ መድሓኒታትን ኬሚካላትን ርሒቕካ ብተፈጥሮውን ቀሊልን መንገዲ ጾታው ጸገማትካ ክፍትሑልካ ዝኽእሉ 6 ዓይነት ምግብታት ክነግረካ እየ። ሰላም ጥዕና ይሃበለይ ተኸታተልቲ ፍኖት ክሊኒክ። ብቐንዱ ካብቶም ክፈትሖም ዝኽእሉ ጸገማት ብፍላይ ድሌት ምጥፋእ ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ዘጋጥም ናይ መትሎ ዘይምልዓል ቀልጢፍካ ናይ ምውዳእ ጸገም ኣብ ክልቲኦም ዘጋጥም ናይ ዕግበት ሕጽረት ጸገም ከምኡውን ኣብ ደቂ ኣንስትዮ ኣብ እዋን ጾታዊ ርክብ ዘጋጥም ቃንዛ ከጥፍኡ ዝኽእሉ 6 ዓይነት ምግብታት ክንርኢና። እቲ ቀዳማይ ሓምሊ እዩ። ሓምሊ ብቐንዱ ናይትሪክ ኦክሳይድ ኣብ ኣካልና ካብ ዝውስኹ ምግብታት ሓደ እዩ። ናይትሪክ ኦክሳይድ ኣብ ኣካልና ሓፍ እንተይሉ ደምን ኦክሲጅንን ብጥዑይ መንገዲ ናብ ክፋላት ኣካልና ክንቀሳቐስ ይገብር። ከምዚ ዓይነት ኩነታት ምህላው ድማ ቀዳማይ ምስ ጭዋዳታት ተኣሳሰሩ ምንቅስቓሳት ጥዑያት ይገብር። ብፍላይ ጭዋዳታት ብጥዑይ መንገዲ ክንቀሳቐሱ ምእንቲ ክኽእል ይገብር። ከምኡውን ካብ ናይ መትሎ ዘይምልዓል ጸገም ብተወሳኺ ቀልጢፍካ ናይ ምውዳእ ጸገም ይፈትሐና። ምክንያቱ ኣብ ውሽጢ ኣካልና ዘለዉ ጭዋዳታት ብጥዑይ መንገዲ ምዝርጋሕን ምጥዋይን ምኽኣሎም ነቲ ምንቅስቓሳቶም ክንቆጻጸሮን ተኽኣልና ብቐሊሉ ብዝሓሸ ኩነታት ደቃይቕና ኣናዊሕና ጾታዊ ርክብ ክንገብር የኽእለና። ስለዚ ሓምሊ ምምጋብ ናይትሪክ ኦክሳይድ ኣብ ኣካልና ብምውሳኽ ዝውውር ደም ብምቁፅጻር ምንቅስቓስ ጭዋዳታት ብምዕራይ ነዚ ጸገም ክፈትሐልና ይኽእል እዩ። እቲ ካልኣይ ድማ ካሮት እዩ። ብፍላይ ካሮት ኣብ ውሽጡ ካሮቲን አንቲኦክሲዳንትን ኣለዎ። ካሮቲን ዝበሃል ኣብ ውሽጢ ኣካልና ብፍላይ ናብ ከባቢ መትሎን ናብ ልብን ጥዑይ ዝውውር ደም ክህሉ ካብ ዝገብሩ ንጥረ ነገራት ሓደ እዩ። እዚ ካሮቲን ብቐንዱ ምስ ድሌት ምጥፋእ ዝተኣሳሰር ጸገም ክፈትሕ ዝኽእል ዓይነት ንጥረ ነገር እዩ። አንቲኦክሲዳንት ድማ ቅድሚ ሕጂ ብዝርዝር ገሊጹ እየ። አንቲኦክሲዳንት ኣብ ውሽጢ ኣካልና ዘለዉ ዝተፈላለዩ ውሃዮታት ብዝተፈላለየ ምክንያት ከይጉድኡ ካብ ዝሕግዙ ንጥረ ነገራት ሓደ እዩ። ስለዚ ጥዑይ ዝውውር ደም ናብ መትሎን ናብ ልብን ክኸይድ ብምግባር ካብዚ ምስ ድሌት ምጥፋእ ቀልጢፍካ ናይ ምውዳእ ጸገም ዝተኣሳሰር ጸገም ካሮት ክፈትሐልና ይኽእል እዩ። እቲ ካልኣይ ድማ ምስ ምንቅስቓስ ጭዋዳታት ዝተኣሳሰር እዩ። ብፍላይ ሓደ ግዜ ቀልጢፍካ ናይ ምውዳእ ጸገም ምክንያት ካብ ዝኾኑ ጭዋዳታት ብጥዑይ መንገዲ ዘይምዝርጋሕን ዘይምጥዋይን እዩ። ብጥዑይ መንገዲ ዘይምዝርጋሕን ዘይምጥዋይን ንምንቅስቓስ ጭዋዳታት ከይንቆጻጸር ይገብረና። ስለዚ ካሮት ብቐንዱ ቅድም ካብ ዝበልክዎ ካሮቲን ብተወሳኺ ንምንቅስቓስ ጭዋዳታት ክንቆጻጸር ምእንቲ ክንኽእል ብጥዑይ መንገዲ ክጠውዩን ክዝርግሑን ይሕግዞም። ሳልሳይ ጻዕዳ ሽንጉርቲ እዩ። ብቐንዱ ጻዕዳ ሽንጉርቲ ዝውውር ደም ብምውሳኽ እዩ ነዚ ጸገም ዝፈትሖ። ካብኡ ተወሳኺ ግን ብፍላይ ድማ ምስ ጭዋዳታት ዝተኣሳሰሩ ጸገማት ይፈትሕ እዩ። ጭዋዳታት ብጥዑይ መንገዲ ክንቀሳቕሱ ነገራት ክትግብሩ ምእንቲ ክኽእሉ። ካብኡ ሓሊፉ ንዝውውር ደም ዝሕግዙና ዝተፈላለዩ ሰራውራት ደም ጥዕናኦም ክሕሉ ይገብር። ስለዚ ኣብ ግዜ ጾታዊ ርክብ ቀልጢፍካ ምውዳእ ጸገም ምስ ድሌት ምጥፋእን ምስ ዕግበት ሕጽረትን ዝተኣሳሰር ጸገም ክፈትሐና ይኽእል እዩ። እቲ ራብዓይ ድማ ሓብሓብ እዩ። ሓብሓብ ኣብ ኣካልና ብቐንዱ ትሕዝቶ ፈሳሲ ካብ ዝዕርዩ ምግብታት ሓደ እዩ። ብፍላይ ብተደጋጋሚ ኣብ ጾታዊ ርክብ ቃንዛን ዘሸግረን ደቂ ኣንስትዮ ሓብሓብ ጽቡቕ ፍታሕ እዩ። ምክንያቱ ቀዳማይ ምስ ሕማም ብዝተኣሳሰረ ዝፍጠሩ ጸገማት ቀንዲ ምክንያቱ ሕጽረት ፈሳሲ ምህላው እዩ። ሕጽረት ፈሳሲ ምህላው ኣብ ጾታዊ ርክብ ሕማም ከስዕብ ይኽእል እዩ። ስለዚ ብጥዑይ መንገዲ ኣብ ኣካልና መጠን ፈሳሲ ክህሉ ብምግባር ምንቅስቓስ ጭዋዳታት ብምዕራይ ካብኡ ሓሊፉ ናይትሪክ ኦክሳይድ ብምውሳኽ ጥዑይ ዝውውር ደም ብምዕራይ ምስ ጾታዊ ርክብ ዝተኣሳሰረ ዘይምልዓል ሕማምን ስምዒትን ወይ ድማ ድሌት ምጥፋእን ክዕሪ ይኽእል እዩ። ሓምሻይ ድማ ዓሳ እዩ። ብፍላይ ዓሳ ብቐንዱ ዝሕግዘና ምስ ጭዋዳታት ዝተኣሳሰሩ ጸገማት ብምፍታሕ እዩ። ዓሳ ብቐንዱ ኣብ ውሽጡ ኣዝዮም ጠቐምቲ ዝኾኑ ኬሚካላት ኣለዎ። ስለዚ ምስ ጭዋዳታት ዝተኣሳሰሩ ድኽመታት የጥፍአና። ጭዋዳኹም ብዝጠንከረ መጠን ብቐሊሉ ንምንቅስቓስ ጭዋዳታት ምቁፅጻር ምኽኣልኩም ነዚ ጸገም ክፈትሐልኩም ይኽእል እዩ። ብተወሳኺ ድማ ብፍላይ ዓሳ ምስ ኣእምራዊ ጉዳይ ዝተኣሳሰር ብቐሊሉ ዝጭነቑ ሰባት እንተተጠቒሞሞ ምስ ጭንቀት ዝተኣሳሰሩ ዝወፁ ሆርሞናት ብምንካይ ምንጮም ብምንካይ ምስ ጭንቀት፣ ምስ ድብርት፣ ምስ ውጥረት ዝተኣሳሰሩ ዝፍጠሩ ኩነታት ክንኪ ይኽእል እዩ። ስለዚ ነዞም ጸገማት ብምንካይ ኣእምራዊ ዝኾነ ጸገማት ክፈትሕ ይኽእል እዩ። እቲ ሻድሻይ ድማ ሮማን እዩ። እዚ ፍረ ሮማን ኣብ ኣካልና መጠን ናይትሪክ ኦክሳይድ ካብ ዝውስኹ ምግብታት
ሓደ እዩ ናይትሪክ ኦክሳይድ ኣብ ኣካልና ሓፍ እንተይሉ ምስኡ ሓቢሩ ዝውውር ደም ይውስኽ ዝውውር ደም ምስኡ ሓቢሩ ምውሳኹ ካብቲ ንቡር ንኣብነት ናይ መትሎ ዘይምልዓል ፀገም ካብ ዝፈጥሩሉ ቀንዲ ምኽንያት ናብ ከባቢ መትሎ ጥዑይ ዝውውር ደም ዘይምኸድ እዩ እዚ ድማ ብፍላይ ዝውውር ደም ካብ ዝሕግዙ ክፋላት ኣካል ካብ ሰራውር ዝፍጠር ፀገም ብዝተኣሳሰር ክፍጠር ይኽእል እዩ ቀዳማይ ድማ ብጥዑይ መንገዲ ዝውውር ደም ዘይምኻድ ነዚ ፀገም ክፈጥሮ ይኽእል እዩ ስለዚ ዝውውር ደም ብምውሳኽ ነዚ ፀገም ክፈትሐልና ይኽእል እዩ እቲ ካልኣይ ድማ እኹል ደምን ኦክሲጅንን ከምኡውን ዝጠቕሙና ምግብታት ብጥዑይ መንገዲ ናብ መትሎ ክኸዱ ምእንቲ ክኽእል ይገብር ስለዚ በዚ መንገዲ እዚ እዚ ሮማን ዝበሃል ፍረ ነዚ ፀገም ክፈትሐልና ይኽእል እዩ ብዝተፈላለየ ትሕዝቶ ኣብ መዓልቲ 3 ግዜ ምጥቃም ቁርሲ ምሳሕ ድራር እንተተጠቒምኩምሉ ጽቡቕ እዩ እንተዘይኽኢልኩም ግን ኣብ መዓልቲ ሓደ ግዜ ንሓደ ሰሙን 7 ግዜ ምጥቃም ነዚኦም በዚ መስርሕ እዚ ን6 ሰሙን ምጥቃም ዓብይ ለውጢ ክትርእይኹም ኣብ መዓልቲ ሓደ ግዜ ወይ 3 ግዜ ንተኸታታሊ 6 ሰሙን ብምጥቃም ነዚ ፀገም ምፍታሕ ይከኣል እዩ ንሎሚ ዘዳለኹልኩም ቪድዮ ነዚ ይመስል ነይሩ ኣብ ዝቕፅል ቪድዮ ካልእ ጠቓሚ ሓሳብ ሒዘልኩም ስለ ዝመጽእ ሰብስክራይብ ብምግባር ስድራ ፍኖት ክሊኒክ ይኹኑ ካልእ ክሰርሐልኩም ትደልዩ ሓሳብ እንተሃልዩ ድማ ኣብ ኮሜንት ሴክሽን ጻሓፉለይ ኣብ ዝቕፅል ቪድዮ ክሳብ ንራኸብ ሰላም ጽንሑ